ሽኮር ሙሉ በሙሉ ብዝባሃል ደረጃ ንኣይምሮኹም ይልውጦ። ሽኮር እንትንብል ድማ መብዛሕትኦም ጥዑማት ምግብታት ከም ኬክ ዝበሉ ዝተፈላለዩ ስናካት ሓዊሱ እዩ። ምክንያቱ ኣብ መብዛሕትኦም ስዊት ወይ ጥዑማት ምግቢ ሽኮር ስለ ዝርከብ። ንኽልተ ሰሙን ዝኣክል ሽኮር ምጥቃም ጠጠው እንተቢልኩም ኣብ ሰውነትኩም ዝፍጠር ኣገራሚ ነገር እንታይ ይመስለኩም? ሽኮር ኣብ ጥዕናኹምን ኣብ ሓንጎልኩምን ዘኸትሉ ኣደንጋፂ ጉድኣታት ምስ ረኣና ክንመፀሉ ኢና። ኩሉ ሻዕ ሽኮር ዘለዎ ምግቢ እንትትምገቡ ሓንጎልና ዶፓሚን ዝተባሃለ ሆርሞን ይለቅቕ። እንትትሕጎሱ እንትትነቓቕሑ ከለኹም ዝልቀቕ ሆርሞን ማለት እዩ። ሰላም ናይዚ ሚድያ ተኸታተልቲ፣ ላይክ ሼር ብምግባር ነቲ ቪድዮ ጀምርዎ። ኸዚ ዘቕርበልኩም 100% ከም ዝጠቕመኩም ስለ ዝኣምን ሰብስክራይብ ብምግባር ነዚ ሚድያ ይበረታትዑ። ዘለኩም ሱስ እንትትጥቀሙ ማለት እውን ከም ናይ ቡና፣ ኣልኮል፣ ሞባይል፣ ሽኮር እንትትጥቀሙ እዚ ዶፓሚን ሆርሞን ዝተባሃለ ይልቀቕ። በዚ ምክንያት እውን መብዛሕትአና ሽኮር እንትጥቀም ደስ በሃሊ ስምዒት ይስምዓና ወይ ድማ እንትድብረና ናይ ሽኮር ድሌት ኣብ ሰውነትና ብጣዕሚ ዝውስኽ። ኣእምሮኹም ናይ ሽኮር ደስታ ድሕሪ ምልማድ ከም ካልኦት ሱስ ዶፓሚን ዝበሃል ሆርሞን ብምልቃቕ ሽኮር ንኽተቕርብሉ ይሓተኩም። ክትፈልጥዎ ዝግባእ ግን እዚ ናይ ሓንጎልኩም ድሌት ሓደገኛ መዘዝ ኣለዎ። ሽኮር ካብ ተፈጥራዊ ስርዓት ምውፃእ ንሰውነትና ይዛብዖ። ምክንያቱ ኣብ መብዛሕትኡ ናይ ወዲ ሰብ ታሪክ ጥዑማት ምግቢ ዝተለመዱ ምግብታት ኣይነበሩን። ቅድሚ ብዙሓት ዓመታት ወዲ ሰብ ከም ዝሕዚ ሽኮር ኣይጥቀምን ብዘይካ መዓርን ዝተፈላለዩ ፍራምረን። ሕጂ ግን ኩለና ኣብ ሽኮር ተዘፊቕና ንርከብ። ኣብ ናይ ለስላሳ መስተ እንተበልኩም ኣብ ሕምባሻ ኣብ መብዛሕትኦም ዝተዓሸጉ ምግብታት ሽኮር ብበዝሒ ይርከብ። መብዛሕትኡ ግዜ ክንደየናይ ዝኣክል ሽኮር እናተጠቐምኩም ከም ዘለኹም ከይተረዳእኩም ግዜ ይረፍድ። ብዙሕ ሽኮር ምምጋብ ብግዜ ሒደት ንሰውነትኩም ይቐትልኦ። ምክንያቱ ሽኮር እንትትጠራቐም ናብ ስብሒ ይቕየር። ንዕኡ እውን ኣብ ዓለምና ካብ መጠን ዝለዓለ ክብደት ምውሳኽ ኣብ ወዲ ሰባት ዝበዝሕ ዘለዎ። ካብዚ ብምቕፃል እውን ሽኮር ኣብ ናይ ኢንሱሊን ሆርሞን ስራሕ ጣልቃ ብምእታው ንዓይኒ ድኽመት ክትቃልዑ ይገብረኩም። ሽኮር ናይ ደም ሰራዊት ንኽቁጥዕ ይገብር። ዛቕጢ ደም ንክውስኽ ይገብር። ብተወሳኺ እውን ኣብ ዓለምና ቁፅሪ ሓደ ሓደገኛ ንዝኾነ ልቢ ድኻም ንኽንቃልዕ ኣስተዋፅኦ ይገብር። ጉበትና እውን ንኽሳቐ ይገብር። ኣብ ከባቢ ጉበትና ካብ መጠን ንላዕሊ ስብዒ ብምእካብ ምስ ኣልኮል ተመሳሳሊ ዝኾነ ጉድኣት ኣብ ጉበትኩም የብፅሕ። እቲ ዘፍርሕ ነገር ድማ ሽኮር ኣብ ሰውነትኩም ጉድኣት እንተብፅሕ ብፀጥታ እዩ። ካብ ዓመት ዓመት እናተጠናኸረ ይመፅእ። እቲ ጉድኣት ድማ ኣብ ሰውነትኩም ጥራይ የብቅዕን። ምስ ሓይሊ ምውራድ፣ ምስ ስምዒት ምልውዋጥ፣ ናይ ኣእምሮ ብቕዓት ምቕናስ ይተሓሓዙ። ኣብ ህፃናት ድማ ሸለልተኝነትን ትኹረት ናይ ዘይምግባር ሳዕቤን የምፅእ። ኣብ መንእሰያት ድማ ናይ መረረት ስምዒትን ምርባሽ፣ ናይ ምስትውዓል ፀገም የስዕብ። እትምገብዎ ደስታ ዝህበኩምን እዝኣክል ጉድኣት ኣብ ሰውነትኩም ዘየምፅእ ዝመስለኩም ሽኮር ኣብ መላእ ሰውነትኩም ኣፀጋሚ ሽግር የኸትል። ብዛዕባ ሽኮር ኣብዚ ጥራይ የብቅዕን፣ ብድሕሪኡ መሪርን መሕዘን ታሪክ ኣለዎ። እዚ ታሪክ እውን ብደም ዝተጨማለቐን ንብዙሓት ሰባት ናብ ስቓይ ዘብፅሐ እዩ። ንድሕሪ ተመሊስና ብሽኮር ምክንያት ሚልዮናት ህይወቶም ናብ ዝገበርሉ ህይወት ንመልከት። ክገርመኩም ይኽእል እዩ ግን ሽኮር ቅድሚ ብዙሓት ዓመታት ኣብ ኒው ጊኒ ኣብ ጥቕሚ ክውዕል ዝኸኣለ ኮይኑ ግን ሽኮር ከምቲ ንሕና ንጥቀመሉ መልክዕ ኣይኮነን ዝጥቀሙሉ። ሽኮር ኣገዳ ቆሪፆም ብምምጣጥ ወይ ብኣልኮል መልክዕ እምበር ካብኡ ብስደት ንግድን ምክንያት ሽኮር ናብ ህንዲ ብምእታው ብምቕፃል ህንዳውያን እቲ ናይ ሽኮር ኣገዳ ጽማቕ ከመይ ኢሉ ናብ ፀፀር መልክዕ ከም ዝቕየር ምህዞ ይፈጥሩ። ድሕሪ እውን ሽኮር ንንግዲ እውን ብጣዕሚ ይቐልል ማለት እዩ። ኣብቲ ግዜ ንሱ ሽኮር ከም ዝሕዚ ብቐሊሉ ዝርከብ ነገር ኣይነበረን። ዋግኡ እውን ብጣዕሚ ክባር ነይሩ። ሽኮር ካብ ነገስታት ወፃኢ ካልእ ሰብ ኣይጥቀምን። ህንዲ ካብ ኣውሮፓ ስለ እትርሕቕ ሽኮር ናብ ኣውሮፓ ንኽኣቲ ቀሊል ኣይነበረን። ድሕሪ ብዙሕ ግዜ ግን ኣውሮፓውያን ንህንዲ ድሕሪ ምውራር ሽኮር ኣብ ኣውሮፓ እውን ናይ ንጉስ መግለፂ ይኸውን። ኩሉ ነገር ግን ሙሉ ብምሉእ ክቕየር ጀመረ። ኣውሮፓውያን ኣብ መላእ ግዛኣቶም ሽኮር ምምራት ዝጅምሩ እዩ። ብፍላይ ኣብ ካራብያን ግዛኣት ናይ ንጉስነት መግለፂ ዝነበረ ሽኮር ብሃንደበት ናብ መላእ ህዝቢ ይባፃሕ። ከመይ ኢሉ ናብ ኩሉ ተባፅሑ ዝብል ናይ ኩለና ሕቶ እዩ። ምክንያቱ ናይ ሽኮር ኣገዳ ሕርሻ ናይ ወዲ ሰብ ጉልበት ብጣዕሚ የድልዮ። ነዚ ምክንያት ብምግባር እውን ኣውሮፓውያን ካብ ኣፍሪካ ብንግዲ ባርያ ንኣፍሪካውያን ናብ ሽኮር ኣገዳ ሕርሻ ንክሰማረ ይገብርዎም። ኣብቲ ግዜ ንሱ ጓል ትኹን ወዲ ንእሽተይ ይኹን ዓብዪ ፀሓይ ወፂኣ ክሳብ ተኣቱ ንክሰርሑ ይግደዱ ነይሮም። ካብዚ ዝተለዓለ ድማ ብዙሓት ኣፍሪካውያን ብሕማም ምክንያት ንሞትን ገልታዕታዕን ተቓሊዖም እዮም። ናይቶም ዝተገዙ ኣፍሪካውያን ዕድመ ዝፀንሕሉ ህይወት ድማ ብማእኸላይ ካብ 8 ዓመት ኣይበልፅን።
በዚ መልክዕ ዝምረት ዝነበረ ሽኮር ንኣውሮፓውያን ዕቤት ኣዝዩ ወሳኒ ነይሩ። ናይ ኢንዱስትሪ ኣብዮት እንትመጽእ ድማ ማሽናት ሽኮር ኣገዳ ምስባር ሽኮር ብፍጥነት ምጽራይን መጠቕላልን ይጅምሩ። በዚ ምኽንያት እውን ሽኮር ብቐሊሉ ክርከብን ክባጽሕን ይጅምር። ኣብ ውሽጢ ሻሂ፣ ቡና፣ ኬክን ዝተዓሸጉ ምግብታት ናብ ኣገልግሎት ክውዕል ይግበር። ኣብ ሓደ ግዜ ናንጉስነት መግለጽ ዝነበረ ሽኮር ሎሚ ኣብ መብዛሕትአና ገዛ ይርከብ። ሽኮር ንክፍለ ዘመናት ናይ ስቃይ መልዓሊ ከም ዝኾነ ተረዲእና ኣለና። ኮይኑ ግን እቲ ጉድኣት ካብኡ ተላዒሉ ኣብ መብዛሕትአና ሰውነት ይርከብ። ስለዚ ናይ ሽኮር ጉድኣት ኣብ ሰውነትና ንምቕናስ ሙሉ በሙሉ ካብ ሽኮር እንተገለልና ኣብ ሰውነትና ዝፍጠር ኣገራሚ ነገር እንታይ ይመስለኩም? ቀዳማይ ናይ ሽኮር ድሌትኩም ይቐንስ። ስለምንታይ? ሽኮር ኣብ ትጥቀምሉ ግዜ ኣብ ደምኩም ስራውር ዝርከብ ናይ ኢንሱሊን መጠን ይቐንስ። ብኡ ልክዕ እውን ናይ ግሉኮስ መጠን ይቐንስ። ግሉኮስ ድማ ብዘይ ሽኮር ስራሕ ስለ ዘይብሉ ግዴታ ሽኮር ንክትህብዎ ይሓተኩም። በዚ ምኽንያት እውን ሽኮር ምስ ሃብኩምዎ ናይ ሽኮር ድሌትኩም ይውስኽ። እንድሕር ኣቋሪፅናዮ ግን ኢንሱሊን ዝበሃል ካብ ሰውነትና ባዕሉ ይፍልፍል። ሽኮር እውን ንኽተቕብርብሎ ኣይሓተኩምን። ናይ ጥሜት ስምዒት ምቕናስ ክሳብ ዘይሞከርኩምዎ እዚ ስምዒት ኣይርዳእኩምን፣ ግን ኩሉ ግዜ ንኽጠምየኩም ዝገብር ሽኮር እዩ። ሽኮር ምጥቃም እንተቋርጹ ጥሜት ዝብለኩም ስምዒት ይቐንስ። ስለምንታይ? ኣብ ደምኩም ዝርከብ ሽኮር ንክረጋጋዕ ስለ እትገብሩን ደም ስራውርና ብትኽክል ምግቢ ስለ ዝረኽቡን እዮም። ሽኮር ኣብ ትጥቀምሉ ግዜ ንሰውነት መርዛማ ስለ ዝኾነ ሰውነትና ሪጀክት ይገብሮ ወይ ድማ ይቕበሎን። እዚ ድማ ኢንሱሊን ሬዚስታንስ ይበሃል። ሳልሳይ ናይ ድኻም ስምዒት ምቕናስ። ኩሉ ሻዕ ሽኮር ዘለዎ ምግብታት እንትምገቡ ይደኽመኩም፣ ግን ሽኮር ምስ ገደፍኩም ኖርማል ምግቢ ድሕሪ ምምጋብ ናይ ድኻም ስምዒት ከም ዘይስማዓኩም ምስትውዓል ትጅምሩ። እዚ ማለት እውን ልዑል ናይ ሽኮር መጠን ይህልወኩም ማለት እዩ። ልዑል መጠን ሽኮር ኣእምሮና ንኽደክም ይገብር። ራብዓይ ክብደት ምቕናስ። ኣብ መጀመርያ ሰሙን ድሕሪ ሽኮር ምጥቃም ምቁራጽ ናይ ማይ ክብደት ኣብ ሰውነትኩም ይቕንስ። ካብኡ ኣብ ካልኣይ ሰሙን ሰውነትኩም ስብሒ ምቅጻል ይጅምር። ድሕሪዚ ናይ ሰውነት ምድልዳልን ክብደት ምቕናስን ከይዲ ይጅምር። ሓምሻይ ናይ ባህሪ ለውጢ። ቅድሚ ሕዚ ናይ ምጉያቕ ባህሪ እንተነይርኩም ኸዚ ብደንብ ዝተረጋግዕኹም ንኽትኾኑ ናይ ምሕሳብ ኣእምሮኹም ንኽዓቢ ሽኮር ምጥቃም ኣቋርጹ። ሽኮር ከምቲ ቅድም ዝበልናዮ ናይ ኣእምሮ ድኻም የስዕብ። መብዛሕትአና እውን ናብ ምጉያቕ ዘብጽሐና ኣስተንቲና ስለ ዘይንሓስብ ኣእምሮና ስለ ዝደክምን እዩ። ሻድሻይ ንዝሓሸ ቆርበት። ፈፀጋ እንተሃሊኩም ሽኮር እንተቋሪጽኩም ፈፀጋኹም ይጠፍእ። ዘብርህ ቆርበት እውን ይህልወኩም። እዚ ቆርበትኩም እውን ጽሩይ ንኽኸውን ዝገብር ናይ ኤስትሮጅን መጠን ኣብ ኣጓላት፣ ናይ ቴስቴስትሮን መጠን ኣብ ኣወዳት ሽኮር ንኽቕንስ ብምግባር ኣብ ቆርበትኩም ጉድኣት የብጽሕ። ሻውዓይ ናይ ሰውነት ቁጥዐን ሕማማትን ምቕናስ። ሽኮር ምስ ኣቋረጽኩም ናይ ሰውነት ቁጥዐ ብዙሕ ኣየጋጥመኩምን። ስለምንታይ? ሽኮር ምጥቃም ኣብ እተቋርጹሉ ግዜ እቲ ናይ ሽኮር ሓይሊ ዝነበረ ናብ ስብሒ ምቅጻል ይልወጥ። ሓይልኹም እውን ካብ ሽኮር ዝነበረ ካብ ስብሒ ይኸውን ማለት እዩ። እዚ ቕጽለት ንምክንዋን እውን ሰውነትና 3 መዓልቲ ይወስደሉ። ድሕሪዚ ሰውነትኩም ሙሉ በሙሉ ምጽራይ ይካይድ። ናይ ደም ምርጋዕ እውን ይቐንስ። ብደም በዝሒ ወይ ስትሮክ ናይ ምትሓዝ ዕድልኩም ናብ ዝተሓተ ደረጃ ይብጽሖ። ስለዚ ሽኮር ምጥቃም ተቋሪጽና እዞም ዝረኣናዮም ጥቕምታት ንረክብ። ካብዚ ቪድዮ እዚ ብዙሕ ከም ዝተምሃርኩም ተስፋ ይገብር። ነዚ ሚድያ እውን ናብ ዝለዓለ ደረጃ ንክበጽሕ ሰብስክራይብ፣ ላይክ፣ ሼር ብምግባር ኣበረታትዑ። ክሳብ ተቐጻሊ እዋን ቻው።